ኣብ ዘለኹም ሰላምን ጥዕናን ንምነ ክቡራንን ክቡራትን ተኸታተልትና ንናይ ዝሓለፈ ወቅቲ ዕውቲ ቻምፒንስ ሊግ ሪያል ማድሪድን ዕውቲ ኤሮፕያን ሊግ ኣትላንታን ዘራኸበ ግጥም ዋንጫ ዩዌፋ ሱፐር ካፕ ብዓወ እስጳኛዊት ማድሪድ ክልተ ባዶ ከም ብተዛዘመ ይፍለጥ። ብዛዕባ ዝትማሊ ምሸት ኣብ ከተማ ዋርሳው ፖላንድ ዝተካየደ ፀወታን ብዛዕባ እቲ ፅባሕ ዓርቢ 16 ነሓሰ መጋርጁ ዝቕንጥጥ ናይ ዓመት 2024 2025 ውድድር ፕሪምየር ሊግን ዘለና ትፅቢታት ክንገልፅ ኢና። ከምወትሩ ላይክ፣ ሳብስክራይብ፣ ሸር ብምግባር ክሳብ ፍፃመ ምሳና ክትሓብሩን ሪቶታትኩም ከተብስሱን ብክብርና ይ ከመይ ተርፊ ድማ መዝገኖ መዝገኖ ኩሉ ሰላም እዩ። ከመይ ኣርፊልካ ንስኻ? ላ መስገን ድሓኒ ፅቡቅ ኣርፊለን እውን ሓራይ ሞ ክብረ ወሰን ብዝሓዘ ሻርሻዓዊ ሱፐር ካፕ ናይ ሪያል ማድሪድ ክንጅምር ቅድሚ ዕረፍቲ ከምዝተዓዘብ ናይ ኣትላንታ ተወዳዳሪትን ኣስጋኢትን ኮይና ክትቀርብ ርኢናያ። ንዘይ ምውሃድ ማድሪድ ዘንፀባርቅ ዶ ነይሩ? ማለተይ ዋሕዲ ናይ ሓባር ልምምድ ምክያዳ ኣብ ተፃወታ ዝተንፀባረቂ ኮይኑ ዶ ስማዕ ካብተን ቀዳሞት 45 ዝነበረ ብቕዓታ? ኣብ ካልኣይ እብረ ግን እቲ ኣብ ኤሮጳዊ መድረኽ ዘለዋ ምትሃታዊ ሓይሊ ክንዕዘብ ከም ውፅኢቱ ድማ ፍረደሪኮ ቫልቨርደን ኪልያን ኢምፓፐን ነተን ክልተ ሸቶታት ኣመዝጊቦም ዕንቆት ጋንታ ማድሪድ ሚዛናውነቱ ንምሕላው ዝሓቶ ግዜ ጥራሕ ተዘይኮይኑ ንዝስዕቡ ዓመታት ኣስጋእነቱ ገዚፍ ምኳኑ ተንፀባሪቁ ክበሃል ይከኣል ዶ? ብዝኸ ካልእ ብሉፅ ምንቅስቃስ ጁድ በሊንግሃም ኢምፓፐ ብቀዳመይ ፀወቱ ሸቶ ምቁፃሩን ዝተሰለፍዎ ቦታታት ኣብቲ ምጥቃዕ ተሰሊፎም ዝነበሩ ሰለስተ ተፃወቲ ማለት ቪኒሲየስ ጁኒየር፣ ሮድሪጎን ኢምፓፐን ከከመይ ረኪብከዮም? ግርም ኣብ ወረቀት ክትሪያ ከለካ ጥራይ ሪያል ማድሪድ ብጣዕሚ ተፍራሃካ ከም ጋንታ። ምክንያቱ እቲ ኣሽማት ናይ ተፃወቲ ተሰሊፎም ዝነበሩ ክትሪኦ ኩለን ተን ቦታታት ክላስ ብዝኮኑ ተፃወቲ ደረጃኦም ዝሓለው እዩ ተታሒዙ ትረክቦ ሓላውልዳት ቲቦ ኮርቶዋ ንፈልጤና ኮሉና ናብዛ ጋንታ ካብ ዝሰግር ናብ ምንታይ ዓይነት ደረጃ ተሰጋጊሩ ኣሎ ፓሳሪጅ ቅድሚ ዕረፍቲ ዝፈተነሉ ብርእሲ ንድሕር ታሪእካዮ ተወሪሩ ዘውፅአ ከምኦም ዓይነት ንማድሪድ ክምዝገብዋ ዝኽእሉ በተን መጋጥምታ እትዋት ሸወታት ብምድሓን ኣብ 2022 እቲ ናይ መዛዘም ፀወታት ሒዝካ ቅድሚኡ ዝነበረ ኩሉ ነተን ዓበይቲ ጋንታት እናትረፈት ክትመፅእ ዝተፃወቶ ተራ ወይ ዳ ኩዕሶ እግሪ በቶም ሸወታት ዘመዝግቡ ተፃወቲ ኩሉ ግዜ እቲ ላዕለዋይ ኣርእስቲ ይስራሓሉ ኮይኑ እምበር ተራ ናይ ዝሓላ ውልዳት ቀሊል ኣይኮነን። ኣብ ድሕሪት ዳኒ ካርቫሃል በዚ ግዜስ ባሎንዶኦር ይግባኣኒ ኢሉ ዝምጉድ ዘሎ ተፃወታ እዩ ንነብሱ እስጳኛውያን ስለ ነብስና ዘይነዋዓዊ ዒና ባሎንዶኦር ዘይንዕወት እምበር ንኩዕሶ እግርስ ዓብሊናያ ኢና ዝብል መግለፂኡ ርዱእ ትወስዶ እዩ። ኣብዚ መዛዘም ግጥም ቻምፒዮንስ ሊግ እውን ኣብ ልዕሊ ዶርትሙንድ ዘመዝገባ ወሳኒ ሸቶ ንዝክራ እየ። ሚሊታኦ ሩዲገር እንድሕር ዛርኢካዮም እዞም ክልተ ካብቶም ኣብዛ ግዜስ ኣብ ማእከል ምክልኻል ብደረጃ ዓለም ኣለው ዝበሃሉ እዮም። መንዲ ምስ ዘጋጥሞ ዝነበረ ተደጋጋሚ ማህርምታት ተደይ ኮይኑ ካብ ዝሓለፈ ዓመታት ሒዙ ጋሩ ረጊፁ ፀዋት ይኽእል ኣሎ። ኣብ ማእከል ቫልቬርደ፣ ቸዋመኒ፣ ቤሊንግሃም ድሕር ዳሪኢካዮም ኣብዚ ግዜ እዚ ኣብ መስመር ምክፋል ኣብ ማንም ጋንታ ክትብሎ ትኽእል ቦታ ሒዞም ክትፃወቱ ዓቕሚ ዘለዎም ኢንተርናሽናል ተፃወቲ እዮም ሰለስተዮም። ኣብ ቅድሚት ከዓ ሮድሪጎ፣ ባፐ፣ ቬኒሰስ እጂ እቲ ኣሰላልፋ ክትሪኦም ከለካ ንኣትላንታ ምስ ጎቦ ክትጋጮ ምኳና ፈሊጥካ ኢካ ናብቲ ፀወታ ተእትዋ ናይ ቅድሚ ዕረፍቲ ዝነበረ ተወዳዳሪ ብቕዓት ክትብሎ ትኽእል። ማድሪዳውያን እቶም ድበዝሑ ኤሊት ተፃወታ 7-8 ዝኮኑ ዝሓለፈ ሰሙን እዮም ካብ ዕረፍቲ ኣትዮማ ሕፅረት ናይ ልምምድ ኣሎ ንሓድ ሕድካ ምንባብ ንባዕሉ ኪልያን ምባፔ ነቲ ቀዳማይ መስመር ተሓዊስዎ ሓድሽ ሰብ እዩ ንዕኡ ብድጥዕም ስታይል ፀወታ ክሳብ ንክታል ድመፅእ ምልምማድ ክሳብ ዝመፅእ እዚ ብዙሕ ንማድሪድ ዘምዝና ዓይነት ፀወታ ክትብሎ ትኽእልን ኢኻ። ብሓፈሻ ግን ትድሕሪ ዕረፍቲ ዝረኣናዮ ሓይሊ ናይ ሪያል ማድሪድ ሸቶ ከመዝግቡ ዝኽእሉ ካብቲ ድሕሪ ክሳብ ቅድሚት ኩሎም ሸወታት ናይ ምዝጋብ ዓቕሚ ዘለዎም ተፃወቲ እዮም። ዝኾነ ተፃዋታይ ማድሪድ ክመዝግበልካ ይኽእል እዩ። እቲ ቀረብ ናይ ምግባር ውድኣት ኩዓሳሱ ኣብ ምቕራብ ዘሎ ዓቕሚ ኣሲስት ከዓ ዝተጋነነ እዩ። ሕጂ ቬኒሰስ ከመይ ቀኒሱ ተኸላኸላይ ከፊቱ ነቲ ሰጢሙ ዝነበረ ዳሕርዋይ መስመር ናይ ኣታላንታ ንቫልቬርደስ ተተንኪፋ ተኣቱ ኩዕሶ እዩ ኣቐቢልዎ። እጂ እቲ ዓቕሚ ናይ ቬኒሰስ ጁኒየር እዩ ምናልባት ኣርእስቲ ኮይኑ ቀኒ ኣሎ በቲ 1 ቢልዮን ኤሮ ክኽፍል ኣብ 5 ዓመት ናብ ሳውዲ ፕሮሊግ ክፅውዖ ዝፀንሐ። ብድሕሪኡ እውን ኣብታ ካልእይቲ ሸቶ ንድሕር ዳኣ መፂኻ ጁድ በሊንግሃም እቲ ዝበለፀ ምንቅስቃስ ዘካየደ ተፃዋታይ ክትብሎ ትኽእል ኣብ ዝግጥም ንኪልያን ምባፔ
ቀዳሚ ተሸጥኡ ብማልያ ሪያል ማድሪድ ንኸካይድ ዝሰርሓሉ ኩዕሶ ክትርኢ ከለኻ እዛ ዓይነት ዓቕሚ ስለ ዘሎ ኣብ ሪያል ማድሪድ ኣብ ቀጻሊ ካርሎ ኣንቸሎቲ ከጋማጥል ዝኽእል ዓይነት ስታይል ኣፃወትታት ክርእየና እዩ። ምናልባት ኣብዚ በሊንግሃም ትዓሚ ልዕሊ 20 ሸውትታት ዘመዝግቦ ከም ተደፋኢ ማለት ሲ ናብ መስመር ምጥቃዕ ኣትዩ ተደፊኡ ዝፃወት ኣካፋሊ ኮይኑ ክዋስኦ ዝፀንሐ ክስእኖ ዝኽእል ኮይኑ ይስማዓካ እዩ። ክሳብ ኩሉ ሸውትታት ናይ ምዝጋብ ዓቕሚ ክህልዎ ኣይኮነን እንተደኣ ሮድሪጎ ምባፐ ቬኒሰስ ኣብ ቅድሚ ተሰሊፎም፣ ግን በቲ ዝወሃቦ ተራ በዚ ቀረብ ገይርዎ ድወፀ እውን እቲ ዝያዳ ዶርትሙንድ ዝሰርሓሉ ዝነበረ ስለዝኾነ ከም ድላይ ክጥቀመሉ ይኽእል እዩ ኣንቸሎቲ። ኣብትን ሮድሪጎ ካብ ተቐዳሚ መስመር ዘውፅኣሉ እዋን ምስ ምባፐን ቬኒሰስን ተደሪቡ ክፃወት ከም ዝኽእል ትሪኦ። ከምዚ ዓይነት ፎርማሲን እንተተጠቕመ እውን ሸወታት ናይ ምዝጋብ ዓቕሚ ናይ ሪያል ማድሪድ ከምዝውሕዝ ትርድኦ ነገር እዩ። ነዚ ማድሪድ ኣብ ላሊጋ በቲ ንሪኦ ዘለና ህልው ዓቕሚ ናይ ባርሴሎና ኣብ ወረቐት መወዳድርቲ ዘይብላ ኮይና ትጅምር ዘላ ጋንታ ክትብላ ትኽእል ኢኻ። ኣብ ቻምፒዮንስ ሊግ ነዚኣ ትመስል ጋንታ ስዒርካ ንዋንጫ ክትወስድ ከቢድ ክገብሮ እዩ። ዝሓለፈ ዓመት ኣወሳስዳ ርእና ኢና ብዙሕ ሓጓፍ ኣለዋ እንዳተባሃለት ንከላ፣ ግን ምልክ ናይቲ ውድድር ስለ ዝነበራ ጥራይ ንሲቲ ትሪፋታ ሲቲ ዝበለፀት ጋንታ እናሃለወት ንከላ፣ ሕጂ ግን እቲ ጎድላ እዩ ተባሂሉ ዝግለፅ ዝነበረ መስመራት ባፐ ዝኣክል ተፃዋታይ ኤንድሪኩ ንባዕሉ ካብቲ ተቐያር እናኣተወ ክህቦ ዝኽእል ኣበርክቶ ኩሉ ኣብ ግምት ብምእታው ሓያል ጋንታ እያ መበል 16 ፅዋዕ ቻምፒዮንስ ሊግ ንምውሳድ ከዓ ካፕተን ፋቨራይት ኮይና ከም እተኣቱ ትርድኦ ነገር እዩ። ዝዓመተ ውድድር ምናልባት ከምቲ ኣብ ናይ ፕሪምየር ሊግ ክለባት ንገልፆ ዝነበርና ኣብ ዝሓለፈ መደባትና ዝተናዊሐት እያ ንሪያል ማድሪድ ከዓ ብፍሉይ ምክንያቱ ኣብቲ ዋንጫ ዓለም ክለባት ክትህሉ እያ። ሕጂ ዓመተ ውድድር ምስ ተወድአት ሰነ ብቕፅበቲ ናይ ዋንጫ ዓለም ፅዕፅዕ ፀወታት ስለ ዝኽፈት ኣንቸሎቲ ንዕኡ እውን ኣካል ናይ ላሊጋን ቻምፒዮንስ ሊግን ኮፓ ዴረይን ወሲዱ ጠሚቱ ስለ ዝጓዓዛ ነዛ ዓመተ ውድድር ነዚ ስኳዱ ከመይ እናተጠቅመሉ ክኸይድ እዩ ወሳኒ ክኸውኒ፣ ግን ንኩሉ ከገማጥሉ ዝኽእሉ ተፃወቲ ከም ዘለዎ ከዓ የርእየካ እዩ። ቀቅድሚ ዝግጥም ኣሰልጣኒ ኣትላንታ ጃኒ ሄሮ ጋስፐሪኒ ግን እንታይ ኢሉ ነይሩ መስኪልካ ኣብ ቀረባ ዓመታት ኣንቸሎቲ ልዕሊ ማንም ኣሰልጣኒ ኣብ ዝተፈላለየ ሃገራት ምስ ነንበይንን ክለባት ዝበዝሕ ዓወታት ዘለዎ ከም በቂዑ ብዘይቀል ዓለም ከም መወከሲ ከገልግል ዝኽእል ኢጣልያዊ ሰልጣን ምዃኑ እውን ዝከሓደ ኣይኮነን። እፅቡቅ ነገር ግን እዚ ናይ ትማል ግጥም ማለት እዩ። ኣነ ዘርብሑን 11 ተፃወቲ ንምምራፅ ብዙሕ ጌጋ ክፍፅም ኣይክእል። ኣንቸሎቲ ግን ልዕለ ይፃወጥ ኣለዎ ኣብታ ሒዝዋ ዘሎ ጋንታ ብዙሓት ከዋክብቲ ስለ ዘለዉ ኣድማዕ ተፃወቲ ክመርፅ ቀሊል ኣይኮነን ኢሉ ነይሩ። ኣንቸሎቲ ምስ ሪያል ማድሪድ ኣብ 2 ናይ ምስልጣን ህብረታቱ 14 ዋናጩ ዓቲሩ ናብ ናይ መወዳእታ ኮንትራቱ የምርሓሉ ዘለዎ ካሪዝማ ዝሓለፈ ዓመት እውን ዝዘረበሉ ነርና ብውልቂ ተፃወቲ ናይ ምምሕዳር ዓቕሙ ንዝንጉዖ ኣይኮናን። ንከምዚኦም ዓይነት ከዋክብቲ ዝሓቆፈት ግላቲኮ ጋንታ ሒዝካ ከም ዝሓለፈ ወቅቲ ስሉሳዊ ዓወት ከተመዝግብ ግን ኣይከብድን ዶ? ኣብ ባህላይ ዕጫ ናይታ ብዙሕ ግዜ ንዝክራ ጋላቲኮ ክጋጥም ኣይክእልን ዶ ብፍላይ ኣብ ኤሮጳ ውድድራት? ወላ ባዕሉ እውን ኮይሉ ኣንቸሎቲ ናይ ዕረፍቲ ግዜ ሲ ነቲ ዝግባእ መገዲ ክዘናግዓሉን ክዕርፍን ኣይከኣልኩን። ምክንያቱ ከምዚኦም ዓይነት ተፃወቲ ኣብ ሕቁፈይ ከም ዘለዉ ምስ ተዓዘብኩ ሲ ብከመይ ከፃወቶም እንታይ ዓይነት ስታይል ክጥቀም ንመናበይ ከም ዘውርድ ክሓስብ ሲ ንናይ ዕረፍቲ ግዜ ተሻይሙ ወቕኒ እዩ ኢሉ እኮ ደደቅስ ኣይኮነን ከምዚኦም ዓይነት ተፃወቲ ተቐቢልካ ማንም ኣሰልጣኒ ማለት እዩ ክንዲዝሃለወ ዝናይ ኣሃለካ ቅድሚ ሕጂ ዝበዝሐ ቻምፒዮንስ ሊግ ተዓዊትካ ትከውን ትኽእል ኢኻ ምምሕድራዊ ዓቕንካ ኣብ ተፃወቲ ኣብ ንፅል ተፃወታይ ዘለዎ ናይ ምምሕዳር ዓቕሚ እንዲቲ ኣንቸሎቲ ካብ ካልኦት ኣሰልጠንቲ ፍሉይ ዝገብሮ ወላ ብኡ እውን ዝበለሐ ኣሰልጣኒ እንተኾነ ንከምዚኦም ዓይነት ተፃወቲ ሕጉሳት ጌርካ ነቶም ዝበዝሑ ብፍላይ ካ ነቶም ኣብ ወንበር ተቐምጦም እና ሕጉስካዮም ንዓመተ ውድድር ሙሉእ ክትከይድ ቀሊል ኣይኮነን። ሕጂ ኣይኮነን ናይዚኦም ሲ ዝሓለፈ ዓመት ኣርዳጉል እንድሕር ዳርኢካዮ ምስቲ ሒዝዎ መፂ ዘሎ ታለንት ዘይምስላፉ ብዙሕ ኣርእስቲ ይስራሕ ነይሩ ወዲ 19 ዓመት እዩ።
حجي نمنسيات تصاوت عدلات هبي لخان زبل حطو بس قربلو انشيلوتي ابو حد غازي طا مجلس منتايلو نيرو ريال مدريد كركبان كلخو نمنسيات تصاوت عدل فطر تبعيلي كون كون زركبا يعوتا تبعيلي زركبا طلعوت علني شيت معك انا بزغان تازيا لازم عوت نحرد اخوينا غا نمنسيات تصاوت عدلات بمفطار زلك على حساب زي كونه سي سوق قدام قدام نتاك هاي كونن يلون يرو اجي ارداغله سلازي حقوسي زي ارستات تسريح نيرو بس حجنري اوزلنا عقمنا يتصاوتي سكواد دي في حوزلو مو تنظموز حقولهم كا تسلفتنا مخان باهقي زلومكم مخان متن ام نفسو كيف بوتا مالتي نزغول زي اب قمت تي حاجه تفطر زغلا استات وزحي ابنت رودريغو اند هردا ካፕተን ስላፍ ካቀና የመስመር ወጪው ከመጽል ክላር እስታት ድሮን ባፓሪ መጽን ኮሎት ሒዙስቲ ናፍሲት ክኸይድ ከም ዝኽእል ዜናታት ይስራሕ ነይር እዩ ናይ ቬንሰስ ኣብ ተቐዳማይ መስመር ትቦስ ምዃን እውን ንባዕሉ ማለትሲ ትዝለዓለ ጥመተ ዝውሃበካ ተፃዋታይ ክትከውን ምድላይ እውን ንባዕሉ ኣሎ እጂ ካብኡን ካብ ምባፐን መን ይምስል ናይ ማድሪድ ክኸውን እዙን ንባዕሉ ናቱ ዝኾነ ገዚፍ ኣርእስታት ሒዙሉ ክመፅ ግን ኣንቸሎቲ ከዓ ብዝሓሸ መገዲ ንተፃወቲ ናይ ምምሕዳር ዓቕሚ ስለ ዘለዎ ክፃወሮ ይኽእል ኢልካ ተሓስቦ ትኽእል ዓላሚ ንሱ ኮይኑ ስለ ዝረኣየኒ ናቱ ዝኾነ ብድሆታት ክህልዎ እዩ ልክዕ እዩ እንድሕር ዝኣ ተማሓዲሩ ግን ታለንት ዝተፈለየ ስለ ዝኾነ ማድሪድ ዓብላሊት ጋንታ ኮይና ዘይትቕርበሉ ምክንያት እንታይ ይረአየካን ሕጂ ብሰለስተ ዓበይቲ ዋናጭ ኢኻ ክትልክዓ ማለት እዩ ኣብ ሎሚ ዓመት ንድሓር እዚ ናይ ዋንጫ ዓለም ክለባት ድባህል ኣብ ነስ ወከፍ 4 ዓመት ዝካየድ ብቐሊላይ ክጥመትን እዩ ልክዕ ከምቲ ዋንጫ ዓለም ናይ ሃገራት እንጥምቶ ከምኡ ይኹን ትቅድሚ ሕጂ ክካየድ ዝፀንሐ ብዙሕ ክሳብ ክንዱ ዓብዪ ኮነን እቲ ሽም እቲ ድሕሪ ባይታ ስለ ዘገድሰካ ከይድካ ክትወዞ ስለ ዘለካ ትዋናጩ እንተደይ ኮይኑ ሕጂ ግን 32 ክለባት ዓለም ስለ ዝሳተፈኦ ዓብ ውድድር ስለ ዝኾነ ንባዕሉ እውንቲ ኣብኡ ተሰሊዑ ዘሎ ሽልማት ንክለባት ስለ ዘገድሰን ካብዚ ንድሓር ማድሪድ ቅድሚ ሕጂ ብላሊጋን ቻምፒዮንስ ሊግን እያ ተሓስብ ነራ ኮፓ ዴል ሬይ ብዙሕ ፀቂጣት ትሰርሓሉ ዘይምዃኑ ኣብ ዝሓለፈ ነዊሕ ዓመታት ኣዝዩ ውሕድ ግዜ ኣወሲዳታ ዘላ ታዝናኣሰት ዋንጫ ክነሳ ኣብ እስጳኛ ሕጂ ግን ሳልሳይ ውድድር ተወሲኹ ኣሎ ነዚ ኩሉ ከገማጥሩ ዝኽእሉ ተፃወቲ ኣብ ሕቑፍ ኣለው ኣንቸሎቲ እቲንካ ንክመሓድሮም ዘፀግሞ ኮይኑ ይስማዓንን እዩ ምክንያቱ ዝበላሓሉ ወይ ዝረኣዮ ሲስተም እዩ ገና ኣብዚ ሕጂ ዝበፅሕዎ ዘሎ ዝና ከይበፅሐ ንከሎ ኤስ ሚላንሲ ንዚኦም ዝዳርጉ ዓይነት ተፃወቲ እዮም ነሮሞ 2003 ቻምፒዮንስ ሊግ ተዕውታ ንከሎ ንሚላን እቲ ንጁቬንቱስ ብፍፁም ክላዕ ድሰዓርሉ ዝነበሩ ተፃወቲ ምልስ ኢልካ እንድሕር ርኢኸዮም ኣብ ሕቑፍ ናይ ኤስ ሚላንሲ ከዋክብቲ እዮም ነሮም ኩሎም ኣብ መወዳእታ ምናልባት ምስ ግጥም ዝተኣሳሰር ዝተላዓለ ነጥቢ ኬልያን ኢምፓፔ ኣብ ቀዳመይ ፀወቱ ሸቶ መዝጊቡ ተበጊሱ ኣሎ ክንደይ ሸቶታት ኣውፂሩ ክዛዝማ ይኽእል ነዛ ዓመት ውድድር ምናልባት ኣብ ፓሪስ ሴንት ጀርሜን እንከሎ ማእኸል ስሕበት ናይ ታጋንታ እዩ ነይሩ ኣበርክቱ ቀሊል ኣይነበረን ታጋንታ ኣብ ዘርእዩ ዝተሰርሐት እያ ነራ ኣብዛ ጋንታ እዚኣ ግን ከምኡ ከዋክብቲ ብዙሓት እዮም ዘለው ስለዚ ማእኸል ስሕበት ክኸውን እዩ ኢልካ ኣይትፅበየን ኢኻ ምክንያቱ ናይ ቪኒሴስ ጁኒየር እውን ከተልዕሎ ፀኒሕካ ንገዛ ርሱ ናይ ጂድ በሊንግሃም እውን ኣሎ ክንደይ ሸቶታት ከመዝግብ ክእል ካብ ክንደይ ክሳብ ክንደይ ማእኸል ስሕበት እንተዘይኮይኑ ኸ እቲ ዘለዎ ኢጎ ንገዛ ርሱ ፀገም ክፈጥር ኣይክእልን ዶ ኣብ ማድሪድ ኣብ ፒኤስጂ ከምቲ ንሪኦ ዝነበርና ኩሉ ነገር በትናቱ ድሌታት እዩ ዝኽየድ ነይሩ ናይ ብዙሓት ተፃወቲ ድላይ ቀቲሉ ታጋንታ ንዕኡ ንክጥዕሞ ንዕኡ ንክተሐንቅቕ ተወዞም ዝነበረት መገድታት ጠገለ ይነበሮምን ሕጂ ግን ኣብ ማድሪድ ከምኡ ዓይነት ኣርእስታት ሰሪሑ ክወፁ ክንደይክእልን ብከምኡ ክትወዞ ትኽእል ጋንታ ዘይምዃናን ተረዲኡ እቲ ናቱ ሜንታሊቲ ኣይ ቲንክ ኣነ ቀቲሉ ዝፃወተላ ዓመተ ውድድር ኢና ክንርኢ ዝብል ግምት እዩ ዘሎኒ በዚ ብዙሕ ዘሸግራ ኮይኑ ይስማዓኒ ኣነ ንማድሪድ ምክንያቱ ቅድሚ ብዙሓት ተፃወቲ ርኣ ሪካርዶ ካካ ዝለዓለ ተፃወታይ ኮይኑ ብሴርያ ክመፅ ንከሎ ብቕዓቱ ነታ ክለብ ስለዘየሐጎሰ ኣብ ቤንች ኮፍ ከተብሎ ብዙሕ ትፅገም ኣይነበረትን
ናይ ሮናልዶ ብተመሳሳሊ እስ ካፔሎ ዘጋጥሞ ዝነበረ ፀገማት እንድሕር ዳ ርኢኻዮ ሮናልዶ ብራዚላዊ ማለት እየ ምስ ሽዑ ዝነበሮ ዝናን ሽምን ኣብ ግምት እቲኻ ሕጂ ምባፓ ከዓቲ ብብቕዓቱ ተሰላፊ ንምዃን እንተደይ ሰሪሑ እቲ ዘለዎ ዝናን ሽምን ከምቲ ኣብ ፒኤስጂ ዝነበሮ ኣካይዳ ዘይሕሰብ እዩ ክንደይ ሸውትታት ከመዝግብ ይኽእል ንዝብል ሕቶ ዝተናውሐት ዓመት እያ ከምቲ ክገልፀልካ ዝፅናሕኩ ክሳብ ዋንጫ ዓለም ናይ ክለባት ወርሒ ሓምለ ስለ ዝኽየድ ትውድድር ማድሪድ ስለ ዘላቶ ኣነ ከምዚ ማለሲ 30 ልዕሊ ሸውትታት ዝሓልፎ ኮይኑ እዩ ዝስማዓኒ ናብ 4 ይኣቱ ዶ ይኣቱን ምናልባት ካብ 30 ክሳብ 4 ኣብ ዘሎ ተኣማሚኖ ክብሎ ይኽእል ክብለካ ይደፍር ስለምንታይ ተይልካኒ ፀወታት ላሊጋ እንድሕር ዛ ተዓዚብናዮ ክፉት ይኩሉ ግዜ ከም ኣብ ፕሪምየር ሊግ ሰሪኣ ዘሎ ይኮነን እሞ ከዓ ምስ ዓቕሚ ናይ ሪያል ማድሪድ ኣብ ጎኒ ዝስለፉ ተፃወትን ኣብ ድሕሪኡ ዘለው ዓቕሚ ዘለዎም ኣከፋፈልትን ኩሉ እዚ ኣብ ግምት እቲ ብቐዳመይ ትፀወቱ ቀዳመይ ትሸቶ ከመዝግብ ክኢሉ ኣሎ ኣስ እንድሕር ደኣ ንሙሉእ ዓመተ ውድድር ዘፃወት ብዘይዝኾነ ከምዚ ማለትሲ ንንውሕ ዝበለ ማህርምታት ዝበሃል ኣሎ እዚታት እንተዘየጋጢሞ ሸውትታት ብዙሕ ክፅገም ይኽእል እዩ ዝብል ግምት የብለ እዩ።